ሰላም ኩልኹም ተኸታተልቲ ናይዛ ቻነል ከመይ ቀኒኹም? ኣብ ዘለኹምዎ ሰላምን ጥዕናን እንዳተመንኹ የዱና ቢቲ ኤንድ ሄልዝ ናይ ፅባቐን ናይ ጥዕናን እንዳገበረት ተመፅእ መደብ ኮይና እምበኣር ንሎሚ ሒዘልኩም መፅአ ዘለኹ ትሕዝቶ ኸዓ ካብቲ ዘቕርቦ ቪድዮታት ወይ ድማ መደባተይ ኣዝያ ፍልይ ዝበለት ኮይና ብዛዕባ ኣብ ዙሪክ ዝርከቡ እንስሳ ዘቤትን እንስሳ ዘገዳምን እየ ክርእኩም እቶም እንስሳታት ኣበይ ከም ዝርከቡ ብኸመይ ከም ትኸይድ ናብቶም እንስሳታት ኩሉ ክነግረኩም እየ ክሳብ መወዳእታ ተኸታተሉኒ ኢኹም። እዚ እትርእይዎ ዘለኹም ከተማ ዙሪክ ይበሃል። እቶም ብመኪና እትኸዱ ጂፒኤስ ክትጥቀሙ ትኽእሉ ኢኹም። እቶም ትሬን እትጥቀሙ ኣብቲ እንዳባቡር ምስ ወረድኩም ንኸተማ ዙሪክ ወፂኹም ትራም ቁፅሪ 6 ዝብል ፅሑፍ ኣለዋ ኣብቲ እንዳ እንስሳታት እትወስደኩም እያ። ኣብቲ መወዳእታ ፌርማታ ምስ ወረድኩም ድማ ን5 ደቂ ዝኸውን ብእግርኩም ክትከዱ ኢኹም። መታን ሰብ ንኸይዳናገር ድማ ካብቲ ትወርደሉ ፌርማታ ክሳብቲ ማዕፀ ወይ ድማ ኣፈት ናይ እንዳ እንስሳታት ከምዚ እትርእይዎ ዘለኹም ምልክት ገይሮምሉ ኣለው። መእተው ናብቶም እንስሳታት ከፊልኩም ምስ ወዳእኹም ድማ ከቢድ ንብረት ወይ ድማ ከቢድ ቦርሳ እንድሕር ሃሊኩም ምስኣተኹም ንኢድ የማን ከምዚ ሳንዱቅ ዝመስል ተዳሊሎ ኣብኡ ከፊልኩም ክትገብርዎ ትኽእሉ ኢኹም። እዚ እትርእይዎ ዘለኹም ቦታ ብጣዕሚ ደስ ዘብል ከምኡ ድማ ንዓይንኻ ማራኺ ዝኾነ ቦታ ገይሮም እዮም ሰሪሖ ሞ ብጣዕሚ ገፊሕ ስለ ዝኾነ ንኹሉ ድማ ብሓንሳብ ክትበፅሕዎ ስለ ዘይትኽእሉ ሬስቶራንት ወይ ድማ ቤት ምግቢ ስለ ዘሎ ቀስ ኢልኩም እንዳዕረፍኩም ንኹሉ ክትበፅሕዎ ኣለኩም። ወይ ድማ ናይ ነፃ ኮፍ መበሊ ስለ ዘሎ ናይ ባዕልኹም ምግቢ ሒዝኩም እንድሕር መፂኹም ኣብኡ ኮፍ ኢልኩም ክትበልዑ ትኽእሉ ኢኹም። ምስ ደቅኹም ወይ ድማ ምስ ኣዕርኽትኹም ናብዚ ኣዝዩ ደስ ዘብልን ማራኽን ዝኾኑ ቦታ መፂኹም ክትዘናግዑ ኣለኩም። ምክንያቱ ኣብቲ ቦታ ምስ ተዛወርካ መንፈስካ ስለ ዝሕደስ ደስ ኢልካን ተሓጒስካን ከምኡ ድማ ተዛናጊዕካን ኢኻ ናብ ገዛኻ ትምለስ። እዚ እትርእይዎ ዘለኹም ናይ ኣፍሪቃ እንስሳን ቦታን ኢሎም እዮም ንበይኑ ፈልዮሞ ዘለዉ። እምበኣር ክቡራት ኣሕዋተይ ንዛ ቪድዮ ክገድፈኩም እየ ክሳብ መወዳእታ ተኸታተልዋ ኢኹም።
كبرات حواتي نزام مدب اند حرفتي حما ناكال متان كتبزح شير مقبار اي تحمقو يحوم اتوم نزا چانل حدش تزهون كودو ما سابسكرايب مقبار اي ترسعو كساب بخالق مدب انتحوستو نرخب ساسنا يونو خلنا